ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ሎሚ መበል 34 ክፋል ዕላል ምስ ወዲ ጀበሊ እዩ ዘሎና። ናይ ሎሚ ኣቀራርባ ካብቲ ናይ ቅድሚ ሕጂ ፍልይ ዝበለ ንኻልኣይ ግዜ ብኸምዚ ዓይነት ጀምዓ ኾንካ ነካይዶ እዩ ክኸውን። ክትከታተሉ ብኣኽብሮት ንዕድም። ቅድሚኡ ግን እዘን ትርእይወን ዘለኹም ክልተ ኣጋጣሚታት ናይ ካሜራ ክትከታተሉ ብኣኽብሮት ንዕድም። እዛ ትርእይዋ ዘለኹም ቀዳመይቲ ፊልም ኣብ ፓራዲዞ ኣብ ሓደ ገዛ ዘጋጠመት እያ። ኣዲኣ እናሓጸበት ከላ እዛ ቆልዓ ትርእይዋ ዘለኹም ከኣ ስካላ ደይባ እያ ዘላ። ኣዲኣ ኣይረኣየታን፣ ኣብቲ ጫፍ ምስ በጽሐት ምስ ረኣየታ እያ ሰንቢዳ ማለት እዩ። ከምዚ ትርእይዋ ዘለኹም ካብኡ እውን ክትጸድፍ ትኽእል ነይራ ማለት እዩ። እዛ ትርእይዋ ዘለኹም ስእሊ ንኻልኣይ ግዜ ዝተሰኣለት እያ። እታ ቀዳመይቲ ግን ክሳዕ መወዳእታ ደረጃ እያ በጺሓ ነይራ እዛ ቆልዓ ማለት እዩ። እዛ ካልኣይቲ ትርእይዋ ዘለኹም ፊልም ካብ ሓደ ኣጋጣሚ ብፍላይ ኣብዚ ቅንያት እዚ ዝተሳእለት እያ። እዚ ትርእይዎ ዘለኹም ዝብኢ እዩ። ንግሆ ወጋሕታ ማለት እዩ። ኣብ ከተማ ኣትዩ ሓዲሩ ከባቢ ሰኒታ ጸኒሑ ዘሎ። ከም ትርእይዎ ዘለኹም ኣብ ጎልጎል ዝወግሖ እዩ። ካብ ከተማ እናወፀ ከሎ ንበረኻ ዓይነት ዘንፀባርቕ እዩ። ብፀፀራት ከባቢ ኣቢሉ ብቤት ትምህርቲ ቀይሕ ባሕሪ ሓፈሻዊ ደይቡ ናብ ፀፀራት ገጹ እዩ ዘምርሕ ዘሎ ማለት እዩ። እዚ ኣጋጣሚ እዚ ሓደ ካብቲ ብፍሉይነት ዝጥቀስ ናይዚ ቅንያት እዚ እዩ። እዚ ዘንፀባርቐልና ኸዓ እንስሳ ዘገዳም ሃገርና እናሰሰኑ ይመፁ ከም ዘለዉ ዝእምት እዩ። ሎሚ ብፍልይ ዝበለ ኣገባብ ኢና መጺናኩም ዘለና። ወዲ ጀበሊ ምስ ካብዞም ብጾትና ምስ ገለ እውን ዝፋለጥ እዩ። ፍልይ ክብል ከዓ ሓሲብና ኣለና። ወዲ ጀበሊ እውን ኣይጸልኦን ኣሎ። ብኸምዚ ዓይነት ጀምዓ ኾንካ ምዕላል ከዓ ተመራጺ እዩ። ወዲ ጀበሊ እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ኣብ ቆጸራ ዘለካ ኣተሓሕዛ ጽቡቕ እዩ። እዋ። ብሓቂ ዝነኣድ እዩ። ልክዕ። ኣብቲ ከተማ ርእየካሲ ክትዛረብ ርእየካ ምስ ገለ እዋ፣ ጀምዓ እዋ። ተርክበሉ ነዚ ሰዓትስ ኣይመሰለኒ። እዋ፣ እቲ ኣርእስቲ ካልእ እንዲ ነይሩ እሱ። እወ። ምስ ዝተኣሳሰረ ኣይኮነን። ከምዚ ንማስ ሜድያ ዝበቅዕ ዘይኮነ ዘረባ እዩ። ኮሚደረ ክንደይ ኣሎ፣ ሽጉርቲ ከመይ ኣሎ፣ ዘይቲ ሸይጥካዮ ዶ፣ እቲ መኻዚኖ ዓጺኻዮ ዶ፣ ከምኡታት ዓይነት ስለ ዝኾነ ሲ እወ። ብዙሕ ንሳቶም ሲ ኣብ እዚ ፍጥረትና ሲ ነገራት እዩ ነው። ባዕልና እውን ነገራት ኢና። እወ። ነገራት ክእክብ ዝሕጎስ ኣሎ፣ ሓሳብ ክእክብ ዝሕጎስ ኣሎ፣ ቁጠባ ዝሕጉስ ኣሎ፣ ተመስገን ዝሕጉስ ኣሎ። በብዓይነትና ናብቲ ፍጥረት። ሕጂ ሲ ከም ሰብ መጠን ንሕና ከም ሓሳብ ክነቕርብ ከለና ሲ ምንባርስ እንታይ እዩ ትርጉሙ ኢሎም ምሽ ሓቱኻ። እወ። ሕጂ ዋላ ብቑዕ ትምህርቲ ትመሃርሲ እንታይ ኮይኑ ይረኣየካ? ሓሳብሲ ከምዚ ፐርፐዝ ኣይኮነን፣ ከምዚ ምኽንያት ኣይኮነን። ትመጽእ ዶ? ትመጽእ ትውለድ፣ ድቂ ነርካ ዶም ትኸውን ዶም ነርካ፣ ከምኡ ተዘራሪብናሉ ኢና። ደሓይ ምስ መጸኻ ተፈላለየ መልክዓት ገለ መለ ኣብዛ ህይወት እዚኣ ዝጸንሓካ ነገራት ብለካ፣ ወላ እቲ ሁማን ቢሄቪየር ዝበሃል እዚ ናይ ኔቸር እዚ ናይ እወ፣ ተፈጥሮና እወ። ባህሪ ገለ መለ ከም በዓል ሕርቃን፣ ከም በዓል ሓጎስ፣ ከም በዓል ሕልና ምስኣን፣ ከም በዓል ምሕጓስ፣ ከም በዓል ዲሰንት ምዃን፣ ምቕሉል ገለ መለ እዚ ባዕሉ መስርሕ ናይ ህይወት እዩ ኮይኑ ይስምዓና። ኣነ ብናተይ ኣረኣእያ እወ። ኣብቲ ህይወት ኢኻ ትነብር። እቲ ህይወት እቲ ሕጂ እንታይ እዩ? ፈተነ እዩ ንዓኻ። እወ፣ እወ። ምናልባት ነዚ ህይወት እዚ ብጠቕላላ ኢለ ኮይኑ ዝረኣየና ኣነ ሕጂ ንኻልእ እምነታት ከልዕል ዘይኮንኩ፣ ነዚ ኩሉ ማተር ኣብ ከባቢኻ ዘሎ ዘደቅስን ዘየደቅስን ሰበይቲ ምፍታው ባዕሉ ሓደ ነገር እዩ፣ ነው? ነገራዊ እዩ። እወ። ምስ ነገር ኢኻ ተተሓሕዞ። ንምሳሌ ገንዘብ ምፍታው፣ ወርቂ ምፍታው፣ ልዕሊ ሰብ ምሕዳር፣ በዓል ስልጣን ምዃን፣ ተማሂርካ ልዕሊ ሰብ ክትረአ፣ ባዕሉ ፈልጥ ከዓ ማተር እዩ። ማተር ከሎስ ፍሉይ ካብኡ። ምሳሌ ዓለምሲ ባዕላ ትፈልጥ። ክድቅሰላ እንተኾይነሲ ነቲ ኩሉ ዝፈጠረ ኢልካ በቲ ንዓኻ ዝርዳእካ እምነት ካልኣይ ፍጥረት ይህሉ እዩ፣ ጥራይ እዚ ኣይኮነትን ዝበለ ብተስፋ ስለ ዝነብር ንሱ እዩ ዕዉት ኮይኑ ዝወፅእ ዝብል ግምት ኣለና ኣነ። ጽቡቕ። ምናልባት ኣብኡ ነገራት ንምሳሌ ሓወ ሰብሲ፣ ሓንጎል ናይ ሰብሲ ቫኪዩም ኣይኮነን። ገለ እምነት ኣለካ፣ ብተሰበኽካዮ ዶ ወይ ብዝረኣየካ ትስበኽ እንዲኻ። ከምዚ፣ ከምዚ፣ ከምዚ። ምሳሌ ሲ ኣብ ናይ ፊዚክስ ገለ መለ እንድሕር ተማሂርና ወይ እዞም ምሁራት ዝነብሩና ገለ ክትርኢ ከለኻ ሲ ካብ ፀሓይ ተበቲንካ ክብሉኻ ከሎስ ካብ ምኽንያት ንላዕሊ ጸሓይሲ ስለምንታይ ተፈጢራስ ክትብል ኣይትኽእልን ኢኻ። ግን ማኪና ስለምንታይ እያ ከምዚ ኮይና ክትብል ከለኻ ሰብ እዩ ሰሪሕዋ ኖ ብታሕቲ ሞላ ናታ ስለ ዝመለቐ ኢሉ ክምልሰልካ ይኽእል እዩ። ማኪና እዛ ማኪና ናተይሲ ራር ክትብል ኮላስ፣ ንምሳሌ እቲ ልችስ ቀልጢፉ ኣይውልዓን፣ ቀልጢፋ ኣይትረስንን፣ ምኽንያት ኣለዎ። ምኽንያቱ ወዲ ሰብ ስለ ዝሰርሓ፣ ካብ ማተር ካብ ነገር ስለ ዝሰርሓ፣ ነቲ ነገር ድማ መጀመርያ ግዜ ቅርጺ ገይሩ፣ ኦኬ፣ መጀመርያ ግዜ ንድፊ ኢኻ ትገብር፣ ድሕሪ ንድፊ ቅርጺ ትገብር፣ ድሕሪ ቅርጺ ምስ ገበርካ ኸዓ ነቲ ቅርጽን ነቲ ንድፍን ዝሰራሕኻዮ ንዕኡ ዝዕሪ ትገብር። እቲ ነገራት ከመይ ዶ ኸይድ ኣሎ? እዋ። ማኪናሲ ወላ መጀመርያ ግዜ መሃዚኣ እዩ። ድሕሪ መሃዚኣ እንታይ ተድንቖ? ነቲ ሓጺን ዝጸረበ ተድንቕ። ድሕሪ ሓጺን ነቲ ሓጺን ዘገጣጥም። ድሕሪ ዘገጣጥም ከ እናተሓተ እዩ ተመላሊኡ ይነብር ዝብሎ ሰብ ብኡ እዩ። ዘዋሪኣ። ድሕሪ ዘዋሪኣ ኸ ሓጻቢኣ። ድሕሪ ኸኣ እምቢ ኩሉ እምቢ ዝብሎ ኸኣ ኣሎ፣ ግን ዘይውህዮ እቲ እምቢ ማለት እዩ። ሕጂ እንታይ ማለት እየ? ኣነ ኮይኑ ዝረኣየኒ ማለት እየ። ኣነ ከም ፍጡር መጠንሲ ኣብ ህይወትሲ ዕላማ ዝበሃል ዘሎ ኮይኑ ዘይስምዓኒ። ዕላማ ማለትሲ ከም ዕላማ ትወስዶ ንስኻ፣ ግን ዕላማ ኣይኮነን ማለትሲ ትነብር ኢኻ፣ ከምዚ ነባሪ ኣይኮነን እቲ ህይወት። ምሽ፣ ሕጂ ፈቲኻ ዶ ትኣርግ ኢኻ? እስኳ ባዕሉ ንገዛእ እሱ ምኽንያት እዩ። ፈቲኻ ኣይትኣርግን ኢኻ። ሙሉእ ዕድመኻ ጎበዝ ክትከውን፣ እግርኻ ኣብየካ ገለ። እታ ናይ መጨረስታ ናይ ወዲ ሰብ መወዳእታሲ እንታይ ማለት እያ? ሞት እያ። ሞት። ኣብዚኣ ኢና ሕጂ ንረዳዳእ ዘለና። ሕጂ ከምዚኣ ካብ ኮነሲ ክልተ ነገር ሒዝካ ኢኻ ትኸይድ። ኔጋቲቭ ፖዚቲቭ፣ ከምቲ ተፈጥሮ። ኣብ መጨረስታ ናይ ወዲ ሰብ ፍጥረትሲ ንዞም ምሁራት ተሓቲከን ኔጋቲቭ፣ እተን ኔጋቲቭን ፖዚቲቭን ነተን ኤለመንት፣ ነተን ነገር፣ ቅድሚ ነገር ምምፀን ዘለዋ፣ ምሽ ኣተም ዝበሃል ኣለዋ። ሕጂ ኣብኣን ቁሩብ ይነግሩኻ። እተን ኣተምሲ፣ ዋ፣ ነዛ ኣተምሲ፣ እዘን ክልተ ኣተም ኔጋቲቭ ፖዚቲቭ ዝረአ ነገር ኮይነንሲ ከመይ ደኣ እንድሕርካ ዝምልሳ የለን። ሕጂ እንታይ በሃላይ እየ? ኣብ ጥልቕ ዝበለ ፍልስፍና ምእታው ዘይኮነ፣ ንምሳሌ ከም በዓል ዕላማ ሕጂ ከም ባህሊ፣ ከም ታሪኽ፣ ከም ናይ ኣቦሓጎኻ ምልዓል ልዑል ክትከውን፣ እዚ ባህርያት ናይ ወዲ ሰብ እዩ። ልዑል ክትከውን፣ ፍሉጥ ክትከውን፣ ወላ ኣብ መስፍናዊ ስርዓት ቀደም ዝነበርናዮ ጽሩያት ዓጽሚ፣ ገለ መለ፣ እዚ እንታይ ፔን ኤንድ ሃፒ ይበሃል። ሓጎስን ቃንዛን እዩ። ትቑንዞ፣ ትሕጎስ፣ ትቑንዞ፣ ትሕጎስ፣ ትቑንዞ፣ ትሕጎስ። ሙሉእ ሓጎስ ዝበሃልሲ የለን። ነዚ ተሓሒዝካ ኢኻ ትኸይድ። ንምሳሌ፣ ሕጂ ንሕና ዘይንኽእሎ ኮይንና ስርቂ ወይ ማፍያ ምዃን ወይ ምቕታል እንታይ ንብል ሕጂ? እዚ ርኢኻዮ ኣለኻ? ሰለስተ ሰብ ቀቲሉ ደቂሱ፣ ደቂሱ ይሓድር። በየን ፈሊጥካዮ? ሕልና ኣይትረኣይን እያ፣ ኖ? ደቂ ከምዚ መንፈስ እዩ፣ ኖ? ሕልናስ ኣይረኣይን እዩ። ምናልባት 80 ሰብ ቀቲሎም ዝድቅሱ ኣለዉ። ክልተ ሰብ ቀቲሎም ከዓ ዝበህርሩ ኣለዉ። እዚ ናይ ኣፈጣጥራኻ ባህሪ ክኸውን ይኽእል። ግን ብሓፈሽኡ ሲ ኣብዚ ዘለና ከም ንጽቡቕ ስለ ንምነይ ጽቡቕ ምግባር ጽቡቕ እዩ ንማለት እምበር፣ ኩሉስ ኣብ ተፈጥሮ ዘሎ ነገራት እዩ። ነዚ ተቓሊስካ፣ ነዚ ብምሉእ ሓደ ጌርካ፣ ካብ ማለትሲ ንነገርሲ ካልእ ነገር ክትልውጦ ኣይትኽእል። ኣብ ውሽጢ ነገር ኢኻ ክትዓቢ ትኽእል እምበር፣ ንተፈጥሮ ክቕይር ስለ ዘይክእል ወዲ ሰብሲ፣ ምናልባት ንወዲ ሰብ ከሐጉሶ ዝኽእል ዝብል ኣነ መንፈሳዊ እምነት እዩ። ንዘይረአሲ፣ ዘይረአስ ንዝረአ እዩ ፈጢሩ። ንዑ ዝፈጠሮ ሓይሊ ኣሎ። በብናህና እምነት ተገሊጽናዮ ግን ቅሳነት ይበና ብዝብል ኣረኣእያ እዩ። ጽቡቕ። ሕጂሲ ብኸምኡ ይረኣየካ፣ ከምኡ ይሰኣለካ ኣብ ሓንጎልካ። እንታይ ይሰኣለካ? ምናልባት ኣብ ሓንጎልካሲ ናይ ሓንጎል ኣረኣእያታት፣ ናይ ሓንጎል ኣእምሮ ሲ ምናልባት ይፈላለ እዩ። ቀልጢፉ ዝርዳእ ኣሎ። ቀልጢፉ፣ ንምሳሌ ሕጂ ቁጽሪ ቴሌፎን ሂብካዮሲ 30 ግዜ ይጽውዓካ ኣሎ። ክንደይ ኢኻ ዝበልካኒ? 11 42 64 ይምለስካ። ከምዲኣ እኮ ኢለካ ወድያይ፣ ከምዲኣ። ካብቲ ኸዓ መለስ። ክንደይ ኢኻ ኢልካኒ? 11 63 ዲኻ ኢልካኒ? ዝብል ኣሎ። ገሊኡ ኸዓ ሽዱሽተ ናይ ቴሌፎን ቁጽሪ ሂብካዮ፣ ድሕሪ 6 ወርሒ ኣብ ርእሱ ዝሕዘን ኣሎ። ሕጂ ኣብቲ ፍጥረት ንስኻ ክትቆጻጸሮ ስለምንታይ ከምኡ ኮይኑ? ብሓንሳእ እንድዮም ዓብዮም ምስ ሓዉ። እቲ ሓዉ ግን ቀልጢፉ ይሕዞ። ናይ ወልደንኪኤል 07 61 63፣ ናይ ገብረንኪኤል 61 72፣ ናይ ገብረ ወልደየሱስ ኣይጽሕፈንን ኢኻ። ናይ ዓንደኪኤል እዚአን ሕዘን ኣብ ዘድለየካ ግዜ ቴሌፎን ትገብር። ድሕሪ 3 ወርሒ መጺኻስ ኩለን ቁጽሪ የምጽኣልካ። እዚ ኣከዳድናኻ ናይ መንእሰይ እዩ ወዲ ጀበሊ፣ ወላ ኣካይዳኻ። ኣብ ሰብዓታት ዝኣትኻስ ኣይትመስልን ኢኻ፣ ወላ ክንቀሳቐስ ሰብዓታት እሞ ዘይገበርኩ ኣነ? 70? እዋ። ወይ ደዳ። ኖ፣ ኖ። ንድሕሪት ዲኻ ትምለስ? ኣይኮነን። 70? ሰብዓታት እንታይ ድዩ መሲልካ? እርጋን ኣብ ሕጂ በብናህካ ርድኢት እንዲኻ ትዛረብ። እርጋን ኖ፣ እርጋን ኣይበልናን። እዋ። 70 ኣቲኻ ኢኻ። ኖ፣ 70 ኣትየ ማለት ኣሪገ ማለት ኣይኮነን። ሕራይ። ዕድመ ሲ ቁጽሪ እዩ፣ ኖ? እወ። ዕድመ ቁጽሪ እዩ። ናቱ ትሕዝቶ ወይ ናቱ ኣፈጣጥራ ጉዳይ ወይ ናቱ ኣተሓሕዛ ናይ ነፍሱ ክኸውን ይኽእል። እወ። ምሳሌ፣ ጀልጋፍ ወዲ 30 ዓመት ኣሎ። ንምሳሌ፣ ጥርኑፍ ነፍሲ ዘለዎ ወዲ 62 ዓመት ኣሎ። ሕጂ ብኽንደይ ይበልጾ ኣሎ? ወዲ 20 ዓመት ሕጂ ስቕ ኢሉ ኣካይድኡ ስቕ ኢሉ ከምዚ ዛዕጋፍ ዓይነት ኣሎ። ነፍሱ ዘይኣሊ። ዕድመ ግን ወሳኒ እዩ ኣብ ምንቅስቓስ ወዲ ሰብ። ገሊኡ ዝጉብጥ ኣሎ፣ እዋ፣ ድኻም ኣሎ። ኣይኮን፣ ንሱ እንታይ ድዩ መሲልካ? ስሩዕ ኣካይዳ ምፍላጥን ዘይምፍላጥን እዩ። ስሩዕ ኣካይዳ ማለት ሲ፣ ዘድልየካ፣ ንምሳሌ ሲ፣ ካብ 45 ዓመት እንድሕር ሓሊፍካ ሲ፣ መብዛሕትኡ ግዜ ርኢኻ ኣለኻ፣ እዚ ከም በዓል እዚ ሃይ ፕሮቲን፣ ከም በዓል እዚ ሃይድሬትስ ገለ መለ ዝያዳ እንድሕር ትወስድ ኮይንካ፣ ሰብ እኮ ሓኪም ኣይኮነን እኮ ዝዕርዮ ንሰብ። ንሰብ ቅድሚ ሕክምና ዝፈለጦ ናይ ነፍሲ ምእላይ እኮ እዩ ዘንብሮ። ባኒ ብዙሕ ጻዕዳ ባኒ ይበልዕን እየ። ፊኖ ይበልዕን እየ። ስለምንታይ? ምኽንያቱስ ኣብ ነፍሰይ ኮይኑሲ ከብደይ ከግዝፈኒ እዩ። ምኽንያቱ ፋት ስለ ዘለዎ፣ ሃይድሬት ስለ ዘለዎ ክስታይ። ኣነ ግን ክበልዕ ዘለኒ እንታይ ድዩ መሲልካ? ምሳሌ ሓምለ መምሊ ከም በዓል ቪታሚን ክኸውን ዘለዎ ዝግባእ። ንምሳሌ ድንሽ ሕጂስ ብዙሕ ኣይፈቱን እየ ኣነ። ድንሽ፣ ሩዝ። ስጋ ኸ? ስጋ ከዓ ብዙሕ ኣይምነየን እየ። ንምንታይ ምስካ ዘይምነየ ምስካ? ኣብ ስጋይ ተደሚሩሲ ካልእ ስጋ ፈጢሩስ ምናልባት ገጸይ ከየሕብጠኒ ፈርህ ማለት እዩ። ሕራይ። እወ። ስለዚ ብመደብ ኢኻ። እወ፣ ብመደብ። ኣካይዳኻ ኸዓ ንኣነ መንእሰይ እንታይ እዩ? ትውስኸሉ ካብ ባዕልኻ? ኣይኮነን። ጌና እየ ዘለኹ ኖ፣ ኖ፣ ዘይመስል። እቲ ኣበላልዓ ኣብ ዝግባእ ቦታ ስለ ዝኣቱ፣ እቲ ኣበላልዓ ናተይ፣ ብናተይ ኣረኣእያ ማለት እዩ። ሓይኹ ኣብ ዝኾነ በቲ ሄሞግሎቢን ገይሩ ወይ ድማ በቲ ኣብ መሳርሒታት ዘሎ ኣብ ሰውነትና ኣብ ገጉቡኡ ይኣቱ። ምስ ገጉቡኡ። ሕጂ ነቲ ጉቦይሲ ኣይከላኸሎን። ንምሳሌ ኣነ ሕጂ ሲ ዕድመይ ዓቢ ኮይነ 3 ኪሎ ስጋ ንግሆ ዝበልዕ እንድሕር ኮይኑ፣ እቲ ስጋ ካብዚ ሕቖይ ዘዕርየለይ ኣብዘን ክልተ እግሪ ሒዙ ጠጠው የብለኒ። ፍሬኖ ሕዚ ሓፍኩን ከሎ ከመይ ይብል? ትብል። እዋ፣ ግን ሓምሊ እንተበሊዐ ከምዚ የብሎ። ወረብዚ ተኹሰካ። እዋ። ሕጂ እንታይ ማለት እየ? ሓምሊ ምብላዕ ማለት እንታይ ማለት እዩ? ኣብ ሰውነትካ ዘሎ ጸገማት ኣዕሪኻ ንሰውነትካ ኣብ ቦትኡ ምምላስ ኮይኑ ይስምዓኒ። ሰብዓታት ኣይገበርኩን። ምእራግ ማለት ኣይኮነን እንድዩ? እዎ፣ ምእራግ ኣይኮነን። ብቁጽርኻ ክንደይ? ብቁጽሪ 70 በጺሐ ኣለኹ። ኣቲኻዮ? ኣብ ሓለፍካዮ? እዎ፣ ማለት ሃው፣ 70 ኣትየ ኣለኹ፣ ግንሲ ደስ ኣይብለካን እዩ፣ ኖ? 70 ሲ? እወ። እወ፣ እወ። ግን ደቂ 70 70 እንድሕር ኢሎምኻ ሲ፣ ደስ ኣይብለካን። 70 እንተ ኢሎምኻስ ናብ መቓብር የቕርቡኻ ስለ ዘለዉ ደስ ኣይብለካን። እወ። ስለዚ እዚ ስለዚ ቁጽሪ እዩ። እወ፣ ኣነ 70 ክብሉ ኖ፣ ኖ፣ ኣይኮነን፣ 60 ገይረ። እተን 10 ደኣ ንምንታይ ትድምሰን እንተኢለ ቃሕ ኣይበላንን። ኦኬ። ግን ከየቀላጥፋን ኣለዋ፣ ምስ ዓበኻ ኢኻ ትመውት ስለ ዝብሉኻ። ሕራይ። ኣብ ናይ ሃብታማት ኣካይዳ ነጊርካና ነርካ ሓደ እዋን። እዋ። ሃብታምሲ በካይድኡ ይፍለጥ እዩ ኢልካና ነርካ። ኖ፣ ኖ። ከምኡ ዶ ኢልካና ነርካ ሓደ እዋን? እንታይ ድዩ መሲልካ? እወ። ሃብታም። እወ። ሃብታም እኮ ክልተ ሰብ ኣይከውንን እዩ። ግን ሃብታም እንታይ ድዩ መሲልካ? ብድዐ ዛረብ። ሓቁ እዩ ኸዓ፣ ልክዕ እዩ። ምኽንያቱ ሃብቲ ልክዕ እዩ ኢሉ ካብ ኣመነ፣ እንድሕር ሃብቲምካ ደኣ ሸቃላይ ምሳኻ በልዕ፣ ኮስታራይ ምሳኻ በልዕ፣ ትልእኾ ምሳኻ ብልዕ። ካብኡ ደኣ ብምንታይ በሊጽካ? ምሳኻ ሽቓቕ ይኣቱ። ምሳኻ እንድሕር ካብኡ ከም ትበልጽ ክትፈልጥ ንመረጋገጺ ኢልካ ኢኻ ተናእሶ። ኪዳታ፣ ኪዳብ ትኸፍል። ማለት ሰብ ኣይኮንካን ኣይኮንካን ትብሎ ዘለኻ። ኣይሃብተምካን። ደረጃ ሲ ደረጃይ ስለ ሕጂ እንታይ ኢሉ ደኣ ጽዒሩ ሓቀይ? ድሕር ሱቕ ኢሉ ከምኡ እንድሕር ኮይኑ ደኣ እሞ ሱቕ ኢሉ ናይ ብሕሶት እዩ ዝሰርሕ ዘሎ። ሰብ እኮ ንኽበልጽ እዩ ዝሰርሕ ሓቀይ? እንታይ ይብል ኢልካ? ስማዕ እስከ። ኣብቲ እስከ ኮፍ በል ኪድ። ዋ፣ ንምንታይ ከምኡ ኢልካኒ እንድሕር ኢልካዮ ማህያ ከጉድለልካ እዩ። ዋ። እወ። ራያይ። ሕራይ ትብል። እወ፣ ሰሓ። ኣሕሚቕዎ እንዲ ብገንዘብ። ሕራይ በላ። ኣብቲ ኮፍ ክብል እየ። ሕራይ። ዋላ ብሓላፍነት ስኹም ኣሎ እንዲ። እወ። ንምሳሌ ሲ፣ ሓደ ሰብ ብስልጣኑ ላዕሊ ክትከውን ድሕር እኳ፣ ኣፍካ ክትሕዝ ኣለካ። ድሕሪ እኳ እንታይ ይብለካ ኣሎ? እቲ ክዝረብ ዝግብኦስ ኣነ እየ ዝዛረቦ ማለት ደይኮነ። ስለዚ ኣብ ናይ ምብልላጽ ህይወትሲ ምልክታት ንምግባር ግዴታ እዩ ማለት እዩ። ሕጂ እቲ ታሕቲ ከዓ ታሕቲ ስለ ዘየጉህዮ ንኸምኡ ምግባር ከዓ ከጉህዮ የብሉን። ምሳሌ ሲ ዓመይ ከምዚ ኢሉኒ እንድሕር ኢልካ እቲ ሰብቲ ይሰርሕን እዩ። በርከ ተሓጒሱ የለን ማለት እዩ። እቲ ሰብ ከምኡ ሕጂ ምሳሌ ኬስከ ብትኸፈል ኢልካ ወይ ኣነ ሰብ ከለኹ እንድሕር ኢሉ ሕማቕ እዩ እዚ። ተወዲኣ። በርከ ግቡእ እዩ። ሕጊ ተፈጥሮን ሕጊ ራስማል ዘምፅኦ እዩ። እንታይ ሕጂ ዳ በይኑ ብዘይ ገንዘብ ሰብ ከኽብሮ? እወ፣ ኣይክእልን እዩ። እወ፣ ማለት ቫልዩ ኣሎ እንድዩ። ቫልዩ ከም ሰብ ሰብ የኽብረካ እዩ። እወ። ግን ከም ኣብ ሓብቲ ምሳሌ ሓሳእ ሓሳእ እዚኦም ዓበይቲ ዝብለካ ዓበይቲ ማለት ዓብዪ፣ ዓቢ፣ ዓቢ ማለት እንታይ ማለት እዩ? ዓቢ እንጀራ፣ ዓቢ ስልጣን፣ ዓቢ ክእለት፣ ዓቢ ሞያ ናይ ግድን እዩ። ነቲ ካባኻ ዝተሓተ ክትበልጾሲ ግዴታ እዩ ዝብል እምነት ኣለኒ ማለት እዩ። ብእግርኻ ነዊሕ ትንቀሳቐስ ኢኻ ወዲ ጀበሊ? እዋ። እዋ። ክንደይ ኪሎ ሜትር ትጓዓዝ ከም መዓልቲ? ሙሉእ መዓልቲ ኢኻ ትንቀሳቐስ? እንደ ኣነ ሜትሮ ሒዘ ይከይድ እየ፣ ግን ከም ዝኸልል ጥራይ ዝፈልጥ። ትደክም ዶ ምሸት? ትደክም ዶ ማለት ረፍ ዶ ትብል? እዋ፣ ሰብ እንደ ግዴታ ማኪና እኳ ትደክም። ትደክም እያ ኖ? እዋ፣ ማለት ሓፂን እንደ ሕጂ ሓፂን ሲ ካብ ሰብ ብርትዒ ዝበሃል። እወ። ማኪና ትደክም። ትሓልም ዶ ወዲ ጀበሊ ክትድቅስ ከለኻ ከመይ ኢኻ? እዋ። ስርዓት። ትዝክሮ ዶ ትሕልምታትካ? እወ፣ ምስ ክውንነት ከመይ መብዛሕትኡ ተተኣሳስሮ? ግዜ ምስ ክውንነት ዝተኣሳሰረ ዘይኮነ ጥራይ ዝርኢ ኣነ። ከመይ? ምስ ክውንነት ዳ ክዛረቦ ውዕል እንደ ዘይኮነ ከምዚ ዓቢ ገበል ካብ ባሕሪ ወፂኡ ዝስሕቐኒ ኮይኑ ይስምዓኒ። ካዕ፣ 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 ካዕ ብልዋ። ዓሳ ከይከውንስ ገበልካ? ገበልዎ፣ ካዕ፣ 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 ካዕ ብል። ሕጂ ኣነ ናብ ሰብ ኣይከይድን እየ፣ ባዕለይ እየ ዝመዝኖ። እዚ ገበል ወፂኡ ካዕ፣ ካዕ ዝብለኒ ዘሎሲ፣ እዛ ተፈጠርካላ ዓለምሲ ጥራይ ኮለል ኮይንካ ኢሉ ማለት እዩ ኢለ ባዕለይ ይውሕጦ በቃ። ግን ምናልባት ሕሉይ ሕልመይ የለን። እወ፣ ግን ንመን ይነግር መስለካ? ንዘይነግሩ ከዓ ነግር። ሕጂ ብዚ ገዛ ብርሃን ኣሎ ዓበይቲ ኣንስቲ ነግረን። ከምዚ ኢሉሲ ገበል ወፂኡ ካዕ፣ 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 ካዕ ኢሉሲ፣ ኣይ፣ ወይ ኣነ ወደይ፣ ስለ ዘይኮነልካ እኮ እዩ። ይሽካዕለልካ ኣሎ። እወ። ይሽካዕለልካ ኣሎ። እወ። ከምኡ ብላኻ ገለ እወ። ማለት እዩ። እወ። ካልእ ከ ብዘይካ ገበል እስከ ገለ ከ እንታይ ኣሎ? እወ፣ ብጀካ ገበል ከ እንታይ ይረኣየካ መስለካ? ከምዚ ጽቡቕ ክዳን ተኸዲንካ፣ ከምዚ ኣብ ሃዋህው ትነፍር። ትምኒታት እውን ክኸውን ይኽእል እዩ። ምስ እወ። ትምኒታትካ ተተሓሓዘ። ግን ትወርድ ከኣ ገርመካ፣ ናይ ዓለም ነገር። እወ። ሳፊፍ ሳፊፍ ይወርድ። ሽዑ ካብ ድቃስ ኣይትስእ። እቲ ምስፋፍ ግን ልክዕ ከም ዝኾለል ናተይ 3 ሰዓት ይገብር። እወ። ድሕሪ ሰዓት 3 ሓሊመሲ ሰዓት 5 ይውዳእ። ይወርድ ማለት እዩ። ዝገርም እዩ። ብር ምስ በልኩስ፣ እቲ ክዳውንቲ የለ፣ ገለ የለ፣ ኣነ ባዕለይ ኣብ ደቂሰ ከለኹ ገለ። እወ። ወዲ ጀበሊ፣ እዛ ዓለምሲ ድኻ ዶ ጽቡቕ ነብራ ሃብታም? ኩሎም ጽቡቕ ነብሩዋ። ብኸመይ? መጀመርያ ግዜ ስኡን እምበር ድኻ ሰብ የለን። ድሕሪ ወዲ ሰብሲ ድኻ ትብሎ ሰብ ኣረኣእዩ ድኹም እንተኾይኑ እዩ ዝብል እምነት ኣለና ኣነ። ሃብታም ትብሎ ከዓ ኣስፍሕ ኣቢሉ ዝሓስብ ማለት እዩ። ግን ስኡንን ርኹብን ዝበሃል ኣሎ። ስኡን ንስእነት ልክዕ እዩ፣ ከም ግቡኦይ ሂቦምኒ ዝብል እንድሕር ኮይኑ፣ ኣሚኑ ስለ ዝኾነ ጽቡቕ ይነብር። እወ። ርኹብ ከዓ ከመሓድሮ ዝኽእል እንተኾይኑ ከዓ ጽቡቕ ይነብር። ከመሓድሮ ማለት ዘየዕገርግሮ። ሕጂ ካብ ዘይርዳእካ ሃብቲ ኣስጢሙ ዝሕዘካ ስእነት ይሓይሽ፣ ዘዕገርግሮም ኣሎ እንድዩ። ከመይ ገብሮ? ዘዕገርገረካ ኮይኑስ ይትረፍካ። እወ፣ ከመይ ገብሮ? ምሻሉ ገሊኦም ሕጂ ድሕር 20,000 ሂብካዮም ነዲኦም ክፈግእዋ ደልዩ ይስንብዱ። ስቴፕ ባይ ስቴፕ ስለ ዘይመጸ እቲ ገንዘብ ማለት እዩ። ደረጃኡ ድዩ ሓደ? እወ፣ ቅድም 10,000 ደሓይ ከምኡ እናበልካ። ሕጂ ሓደ ዓርክና 100,000 ምስ ሃብዎ መጀመርያ ግዜ ሰንቢዱ ነዲኡ ብክስታይ ሃሪምወን፣ ብድኳ ሃሪምወን። ሕዞ፣ ሕዞ እንዳ ፖሊስ ገለ መለ፣ ገለ መለ ወሲድናዮም። ፖሊስ እተን ሰበይቲ ለባም ስለ ዝኾና ንሱ ይኮነን ተጋግዩ፣ ሓፍቱ እያ ተጋግያ። ኣስተውዕል፣ እዚ ሕጂ ናይ ትርጉም ናይ ህይወት እኮ እዩ። ተናዲዩስ ኣእምሮ ኣለዎን። ሓንቲ ይትበልዎ ይትህረምዎ ወደይ። ንበዓል ምኽንያቱ 100,000 ክትወስድ ኮላ፣ እቲ ቆልዓ እቲ ኣጋጣሚ ኮይኑ ዕድሉ ኣብ ኣስመራ ካብ 100 ቅርሺ ምሕላፍ ኣብያ። ኣብይዎ እቲ ናብራ። ብስለቱ፣ ኣእምሮኡ፣ ክእለት ናይ ዓቕሙ ገለመስ ካብ 100 ቅርሺ ምሕላፍ ኣብያ። ሕጂ ሓፍቱ ስቴፕ ባይ ስቴፕ ምስ ሓለፈላ ብወጻኢ ኣወሃህባ ስለ ዝጠፍኣ ጽሒፋ ከምዚ እከለ፣ እከለ፣ እከለ ሓወይ ኣደይ መዓረይ ምእንቲ ልዕሊ ሰብ ክሓድር 100,000 ሃብዮም። ሕጂ እቲ 100,000 ንበዓል መን ሰጊሩ ይሓልፈሎ? ንበዓል 1,000፣ ንበዓል 5,000፣ ንበዓል 10,000፣ ንበዓል ዓሰብ። ሕጂስ ካብዚ ናብቲ ክትነፍር ኣይትኽእልን ኢኻ። ሰንቢዱ ሕጂ፣ ልቡ ስለ ተገምጠለ ሰንቢዱ ነዲኡ ፈጊእወን። ሕጂ ኸዓ ካብ ዘይርዳእካ ሃብቲ ኣስጢሙ ዝሕዘካ ስእነት፣ ድኽነት ዘይኮነ። እዋ፣ እንታይ ትውስኸሉ እስከ? እዋ። ንሃብታምን ንበዓል ስልጣን ስቕ ኢልካ ኢኻ ትስሕቀሎም ሓቂ ዋላ ዘይመስሓቕ ዘይኮነ። ካብ ምንታይ እዩ? ኖ፣ ኖ፣ ኣይኮነን። እንታይ ድዩ መሲልኳ? ሕጂ ብዛዕባ ደረጃ ናይ ድምፂ ወስኽ። ብዛዕባ ደረጃ ናይ ወዲ ሰብ እንዲና ንዛረብ ዘለና። ደረጃታት ካብ ተፈጥረሲ ታሕተዋይ ናይ ታሕቲ እንተሰሪሑ እዩ ዘጥዕመሉ። ላዕለዋይ፣ እዚ ናይ ደረጃ ጉዳይ እኮ እዩ። ምኽንያቱ ቁጠባሲ ኣድላይ ካብ ኮነ ኣብ ከባቢኻ ብቁጠባ ዝሓለፈካሲ ከም ዝሓለፈካ ምእማን ባዕሉ ሓደ ቅሳነት እዩ። ሓሊፉካ እንድዩ፣ እንታይ ኣተወካ? ሓቀይ? ንምሳሌሲ፣ ንሓደ ስኡን ስሒቕካዮሲ ዘጉድለልካ ገለ የለን። ርኹብ ግን ድሕር ስሒቕካዮ ምናልባት ስራሕ የእትወካ፣ ጽጉም እንተኾይንካ። ንምሳሌ ሃብታም ስሕቆ ገለ፣ ሕጂ ሃብታም ርኹብ ማለት እየ። ርኹብ ሕጂ ወላ ተጋግዩስ ጌግኡ ኣይረኣይን እዩ፣ ምኽንያቱ እቲ ገንዘብ ይሽፍነሉ። እዋ። ሕጂ ምሳሌ ወላ ክዛረብ ከሎ ብእንዳሓዘን ወላ ብመጠኑ ዕሽው ይበል። ዕሽነት ማለት እንታይ ማለት እዩ? ኣገባባት ናይ ኣዘራርባ ዘይምኽኣልን ንህብረተሰብ ዝግብኦ ዘይምባልን እምበር ኣብ ካልእ ሕሳብ እኮ ብርቱዕ ክትከውን ትኽእል ኢኻ። ሕጂ ዓሻ እንድሕር ኮይንካ ኣብ ሓደ ቦታ ገለ ገንዘብ ተለካ፣ እቲ ገንዘብ እንታይ ይገብሮ መስለካ? ሰነድ ይኾኖ። ስምዕዎ፣ ዋ፣ ንፉዕ እንድዩ፣ ክኢላ እንድዩ። ንምንታይ እቲ ክኢላ ትብሎ? ኣጥርዩ እንድዩ ማለት እዩ። ኣጥርዩ እንድዩ፣ ሒዙ እንድዩ። ከምኡ ተበለ የኽፍእ ኣሎ። ስኡንን ዘይከውን ተዛሪቡን ክልተ ክሳራ እዩ ሓቀይ። ሱቕ በል፣ ኮፍ በል፣ ደገስ ክውፃእ፣ ገለ፣ ገለ፣ ኣየ ምሳሕ፣ ኣየ ድርርሲ። ክትብሎ። ሕጂ ደረጃ ናብራሲ ባዕሉ ወሳኒ እዩ በሃላይ። ብሓቂ፣ ብሓቂ። ኣነ ንወዲ ጀበል ክሓቶ ዝኽእል ሲ፣ እወ። ንኣብነት ኣብ ሓደ ኮንፈረንስ፣ ኣብ ሓደ ኣኼባ እዚ ትብሎ ዘለኻ ሲ፣ እወ። በሊሕ ሰብ እናሃለዎ ከሎ፣ ንዝኾነ ከመሓድር ዝኽእል፣ ሓደ ኸዓ ከምዚ ዝበልካዮ፣ ዋልኡን ካራባትኡን ዓጽዩ ክሳብ ትገብር ከለኻ፣ እቲ ዕድላት ንዕኡ ይወሃቦ። ክዛረብ፣ ነቲ ለባም ከኣ እንታይ ይኸውን? ይጉሰ። ኣብ መወዳእትኡ ክትሪኦ ከለኻ ከኣኒ፣ እቲ ዘረባ ከኣኒ ናብቲ ኣከዳድንኡ ተዓንቶይ ዝበልካዮ እዋ። እንታይ ይኸውን? ሕጂ ነዞም ከምዚኦም ዓይነት ኣብዚ ሕብረተሰብና ብብዝሒ ኣለዉ። ነዚኣቶም ብኸመይ ክንእርሞም ንኽእል? ሕጂ እንታይ መስለካ፣ ሕብረተሰብና ሕብረተሰብ ዓለም ኢልና እንዲና ብሓፈሽኡ ንዛረብ። እወ። ሕጂ እንታይ መስለካ፣ ራእሲ ማል፣ እዚ ራእሲ ማል ግደ ገይሩ እዩ ናብ ዓለም። ሕጂ ሲ ኣዴኻ፣ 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 ኣዴኻ ካብ ሓደ ማህፀን ዘውፅኣካ ሲ እንዳ ኖራ ትሰርሕ እንድሕር ኮይንካ ሲ ኣብ ኣፍ ደገ ትዛረበካ። ሓደ ማህፀን እንዲዳ። ኢላ፣ ከመይ ኣለኻ? ደሓን ዶ ኣለኻ? ቆልዑ ደሓን ዶ ኣለዉ? ከመይ ኣለዉ? ዋይ ኣነ ወደይ ኢላ ተፋንወካ። እንድሕር ድልዱል ኮይንካ፣ ማኪና ዘለካ፣ ጸባ ተምጽእ እንድሕር ኮይንካ፣ በጊዕ ትሓርድ እንድሕር ኮይንካ፣ ገለ እንኮንካ፣ ተሲኣ መጺኣ ትሓቑፈካ፣ ኣነ ናፊቐካ፣ እግርን ርእስን ብሓንሳእ ንደቅስ ትብለካ። ንምንታይ እዩ? ሓደ ማህፀን እንዲዳ። እቲ ፈሺሉ፣ እቲ ነፊዑ ማለት እዩ። ሕጂ እዚ መስርሕ ናይ ምንታይ ይመስለካ? መስርሕ ናይ ናብራ እዩ። እቲ ኣከዳድና ኸዓ እንታይ ማለት ይመስለካ? ሰብ መብዛሕትኡ ግዜ ናይ ምስትውዓል ዓቕሙ ድሩት ስለ ዝኾነ፣ በከዳድና እዛ ኣይትርእን ዲኻ ሕጂ ኣብ መርዓ ገለመለ ገለመለ ክኸውን ከሎ ሕልናኻን ናኻን ሕውነትካን ፍቕርኻን ሒዝካ ወላ ከይትቆነንካ ምኻድ ምሽ ካብ ምስ ቅንዕና ተኣሳሰረ እዩ፣ ምስ ተፈጥሮ ተኣሳሰረ እዩ። ግን ኖ ሽዑ ትወላወል ተኸዲንካዮ ዘይትፈልጥ። ንምንታይ ዲኻ ከምኡ ትገብር ዘለኻ? ኣብቲ እንዳ መርዓ ክትወዳደር እኮ እዩ። ግን መን ይቕድመካ መሲሉካ? ንስኻ ናይ 50 ቅርሺ ክትገዝእ ከለኻ ሞዳ ዝበሃል ኣሎ እንድዩ። እቲ ሃብታም ምእንቲ ንስኻ ከይትቐድም ናይ ክልተ ደሞዝካ ተኸዲኑ ይመጽእ። ሕጂ ሰብ ጫማ ገለ ስለ ዝርኢ፣ ናህካ ስለ ዝረስሐት፣ ዘረባኻ ማዕሪኡ ረሳሕ። ሕጂ ጫማኻ እንድሕር ተቐዲዱ፣ ሓንጎልካ ተቐደደ ዝመስሎም ኣለዉ። ወይ ክዳንካ ተተቐዲዱ። ብኸምኡ፣ ሕጂ እንታይ ማለት እዩ? ማጆሪቲ ሰብሲ ብግዳም ኢኻ፣ ውሽጢ ደኣ ከመይ ጌርካ ኢኻ እሞ ክትፈልጦ? ደሓይ ምስ በርበርካዮ፣ ምስ ተዛረበ ኢኻ ትፈልጦ እምበር፣ ክዳን እዝስ ነብሱ ካብ ኣለየስ፣ እንታይ ዝብል እምነት ኣሎ ኸዓ ናይ ገሊኡ? ነብሱ ዘይኣለየስ ከመይ ገይሩ ሓሳባትካ ኣለ ይብሉ? ስለ ዘይበጽሕዎ እቲ። ምናልባት፣ ዓበይቲ ሊቃውንቲ ኣብ ዓለም፣ እዚ ኩሉ ተመራሚሮም፣ እዚ ኩሉ ርኢኻዮ ኣለኻ፣ እዚ ናይ ከም በዓል ሚስተር ቦን፣ እዚ መጀመርያ ግዜ፣ ናይ ማኪና፣ እዚ ፒስቶን፣ እዚ ቫልቮለ ዝፈጠረ ሕጂ ርኢኻ ኣለኻ። እዚ ናይ ሰለስተ ግዜ ምስሓብ፣ ምድፋእ፣ ምቅጻል ገለ ዝፈጠረ ሕጂ ንሱ ጸላም ካቦት ነይራቶ። በቲ ናሱ ስራሕ ዲዛይን ገይሮም ዝሃብተሙ እዮም ዝያዳ ኮሪዖም። ሕጂ እንታይ ማለት እየ መሲልካ? ሰብ ኣብ ውጽኢት እዩ ዝርኢ እምበር እቲ ውጽኢት ከመይ ኢሉ መጺኡ ኣይፈልጥን እዩ። ምናልባት እቲ ዝብሎ ዘለኻ ክዳን ዘለዎ ገለ መለ ኣብቲ ኮንፈረንስ ምናልባት ዘዕግብ ዘረባ ክዛረብ ዘለኹ ሰብ ግን ኣብ ብልጭልጭ ስለ ዝኣምን ወላ ንሱ ክኣቱ ከሎ 10 ሰባት ይኸዱ። እዚ ጀልጋፍ ኣምጺኦምልና ኢሎም። ግን ጀልጋፍ ኣተሓሳስባ ይብሉን ይኸውን። ሕጂ እቲ ሰብሲ እዚ ምንጽባራቕ፣ ዳሕራይ እዚ ምንጽባራቓት ከኣ እንታይ መስለካ? ምናልባት ራእስማላዊ ስርዓት እውን ከምኡ የምጽእ። ሕጂ መብዛሕትኡ ግዜ እዚ ፊልም ገለመለ፣ እዚ ኣከዳድና ገለመለ፣ ሞዳ ገለመለ መምዘኒኻ ማለት እኮ እዩ። መምዘኒ ኣተሓሳስባኻ ስለ ዘይኮነ ማለት እዩ። ሕጂስ ከምኡ ኮይኑ ይረኣየካ ዝብል ኣተሓሳስባ ኣለኒ። ኣብ ገለ ኣዴታትና እንተስተውዒልካሲ፣ ንኣብነት ንፉዕ ውላድ ኣሎ፣ ሕማቕ ውላድ ከ ኣሎ። ሕጂ ሓደ ሓደ ግዜ ነቲ ንፉዕ ውላድ ልዕሊ እቲ ንፉዕሲ ነቲ ድኹም ምስኪን ኢለን ዝሓስብኦ እከለ ወደይ እንዳበላ ንዕኡ ዝያዳ ዘቕርባ ኣለዋ። ካብ መን፣ ተስተውዕል ዶ? ካብ መን? ንኣብነት ኣርባዕተ ደቂ ዘለዋ ኣደ ንበላ። እዋ። እቶም ሰለስተ ንፉዓት እዮም በሎ። እዋ። እቲ ራብዓይ፣ ወላ እዋ፣ ነብሱ ኣይኮነን። ዘይኣሊ። በጃኹም። ነብሱ ዘይኣሊ። በጃ ገዛ ንዕኡ ዝኾነ። ይፈትዋ። ካብ ምንታይ? ገለ ኣዴታት ኣለዋ። እስኪ ተስተውዕል ዶ ከምዚ? ንዕኡ ዝፈትዎ በቃ፣ እከለ ወደይ ይብላ። እቲ ዝገበረለን ገዲፈንሲ፣ ነቲ ምስኪን ኢለን ዝሓስብኦ፣ እዋ። እከለ ወደይ እዋ። ይብላ። ይጭነቓ ብዛዕባኡ፣ ዋላ ይድንግጻ። እዚ ብሕጽር ዝበለ ዘረባሲ እዋ። ደንገጽቲ እየን፣ የደንግጸን። የደንግጸን። የደንግጸን ማለት እዩ። እዋ። ምኽንያቱ ሕጂ ምስታ ዝበልካያ ዓንተወይ እንዳ ተኣሳስራ ደልየ፣ እዋ። ንኸምዚ ኸኣ ዝፈትዋ ኣለዋ። እዋ፣ ወላ እቲ ሰሪሑ ኣይእቶ፣ እዋ፣ ኣብ ክንዲ ንዕኡስ ዝያዳ ግደሳሉ። ንምሳሌ እንታይ እዩ መሲሉካ? እዋ። ብናይ ቀደምን ናይ ሎምን ትመጽእ እንዲኻ። እዋ። ቀደም ንምሳሌ፣ ሕጂ እዚ ህብረተሰብኣዊ ጉዳይ ንኹሉ ዝምልከት እዩ። ቅድሚ 60 ዓመት፣ 70 ዓመት ዕብየት ናቱ ሽግር ሒዙ እውን ይመጽእ እዩ። ዕብየትን ስልጣነን፣ ስልጣነ ምስ ባህሊ ተኣሳሰረ እዩ። ዕብየት ግን፣ ዕብየት እንታይ ከምጽእ ክእል? ስርቂ ከምጽእ፣ ናይ ስርቂ ክእለት ሕጂ ዕብየት እዩ። ምዕባለ። እዎ፣ ከም ምዕባለ፣ ምዕባለ እዩ። ንምሳሌ ኣብ ቴክኖሎጂ ዕብየት፣ ዕብየት እዩ። ሕጂ እንታይ ድዩ መሲልኳ? ኩሉ ሻዕ ኣብ ዕብየት፣ ብደረጃ ዕብየት እዩ ሰብ ዝርእየካ። ንምሳሌ ቁጠባዊ ሸነኽካ ዓቢ እንድሕር ኮይንካ፣ ማዕረ ቁጠባዊ ሸነኽካ እዩ ዝርእየካ። ንምሳሌ ኣብ ቴክኖሎጂ ዕብየት እንድሕር ኣለካ፣ ማዕሪኡ እዩ ኸኣ ዝርእየካ። ሕጂ ሰብ ብፍጥረትካ ኣይኮነን ዝመዝነካ። ሕጂ ቀደም እቲ ብዛ ዓዲ ኣፍልጦ ዘይነበረሉ ግዜ ቀደም ብደረጃ ዓለም እውን ክኸውን ይኽእል ጥራይ ዘይኮነን ኣብ 50ታት ገለመለ ኣዴታት በቲ ፍሉይ ዝነበረ ስልጣነ ናይ ስልጣነ ማለት እዩ ባህሊ። ኣብቲ ባህሊ ንሰብ ከም ሰብ ስለ ዝሪኦ፣ ኣብቲ ግዜ እቲ ናይ ሰብ ከኣ ስለ ዘይደልያ፣ ዝኾነ ቆልዓ እንድሕር ሕርካም መጺኡ፣ ሕርካም ሒዙ መጺኡ ክትክትኦ ነይሩ። ካበይ ኣምጺእካ የለን። ኣስተውዕል ሕጂ እቲ ዘረባ። ኩለን ኣዴታት ወላ ኣይንበል፣ እዚ ምዕባለ ኣምጺእዎ ዘሎ ማለት እዩ። ግን ገሊአን ኣዴታት ዝሃርጎማ፣ ምህርጓም ከብደን ዘግፍሓ፣ እንድሕር ጎባጉብ ሒዝካለን መጺኻ፣ ኣይረኣዩኻን፣ ኣይረኣዩንን፣ ሓቢሮም የቐብርዎ። ሕጂ ክልተ ክፈል ማለት እዩ። ቀደም እቲ ህብረተሰብ ስለምንታይ ብሰላም ይነብር ነይሩ እንድሕር ኢልካ፣ ብምዕባለ ኣይኮነን ዝነብር ነይሩ፣ ብስልጣነ እዩ ዝነብር። ሲቪላይዜሽን ኤንድ ዴቨሎፕመንት። ሕጂ እቲ ዴቨሎፕመንት ኔጌቲቭ ሳይድ ሒዙ ከዓ መጺኡ። ማለት ናቱ ኣወንታዊ ሰብ ካብ ሰብ ክበልጽ ከም ዘለዎ፣ ቀደም ግን ዕድሉ ዝሃቦ ኢልካ ትኣምን፣ ወይ ከዓ እቲ ዝኾነ ደኣ ናበይ ክወስዶ ዕድሉ እንድዩ ኢሎምስ የመኽንየልካ ነይሩ ሰብ። ሕጂ ሰብ ከምኡ ኢሉ የመኽንየልካን እዩ። ሕማቕ እንድሕር ኮይንካ ኣኺሉ እኳ እዩ። ክላእ፣ ወላ ኣቦኻ እኳ ኣብ መኣዲ ዝጸርፈካ፣ ዋጋ የብልካን ንስኻ ተኽለ ወደይ እዩ ገለ እዩ ዝብለካ። ቀደም ግን ከምኡ ኣይነበረን። ዘይገንዘብካ፣ ወላ ሕጂ 1000 ሒዝካ እንተመጺኻ ኣብ 50ታት ካበይ ኣምጺእካ ይብለካ። እዚ ገንዘብ እዚ ገዛ ኣይተእትወለይን። ሕጂ ምስ ምንታይ ተኣሳሰረ? ምስ ሕልናን ምስ ባህልን ስነ ምግባር። ምስ ስነ ምግባር ተኣሳሰረ። ምስ እምነት። ኣነ እንታይ ዲኻ ስዕብ ደልየ ወዲ ጀበሊ? ቀደም ሕብረተሰብ ናሲ ዋላ ሕርካም እንተ ደኣ ኣምጺኻስ ካበይ ኣምጺኻያ? እዋ። ምኽንያቱ፣ ርህጽ ድዩ ኣይርህጽን እቲ ደምጻ ዘሎ ስክፍታታት ኣንፈት ናይቲ ደምጽ ዘሎ ገንዘብ ወይ ከዓ ብዕድመ ንእስ ዝበለ ኸውን ኣተዓባቢኡ ክኸውን ይኽእል። እዚ ከምዚ ዓይነት ኣባህላ ኣብ ሕብረተሰብና ካበይ ኣምጺኻያ? መን ሂብካ? ከምዚኦም ዓይነት መረጋገጺ ይሓቱ ነይሮም ኣቦታት ኣዴታት። እወ። ኣብዚ ዘበንና። ጉዕዞ ዘበንና ክትሪኦ ከለኻ፣ እዚ ኣተሓሳስባታት ምስዚ ሕጂ ኣረኣኢኻ ክትሪኦ ከለኻስ፣ እቲ ናይ ቅድሚ ሕጂሲ ንሕብረተሰብ ኤርትራስ ብኸመይ ጸልይዎ? ዋላ ኣብዚ ሓርነታዊ ቃልሲ ዋላ ዓለማዊ እኮ እዩ እዚ ሕጂ። እወ። ሕጂሲ ብኸመይሲ ንዓና ክሳይ ገይርና? ኣብዚ ሕጂ ዘለናዮሲ ሰረት ናቱሲ ኣሎ ዶ? እወ። እወ፣ ኣነ እንታይ በሃላይ መሲሉካ? ቀደም ነቲ ዝመጽእ ዋላ ነቲ ጽጋብ፣ ልክዕ ጽጋብ ብጻዕሪ ዝመጸ ጽጋብ ዝደልዩ ነይሮም። ግን ካብ ንስኻ ኣቦኻ ወድኻ በጊዕ ኣምጺኡልካ ዘይግቡር ገቢሩ፣ በጊዕ ናቱ ስዊእካ ሓምሊ ዝበልዑ ነይሮም። እቲ ሓምሊ የሐጉሶም ነይሩ፣ ብሓቂ ዝመጸ ኢሎም። ሕጂ ግን እቲ ሓቂ ከኣ ተገምጢሉ እንታይ ምስለካ፣ በጊዕ ካብ ዝመጸ የምጽኣ፣ ካበይ ኣምጺእካዮ ዘይብሉኻ መጺኦም። ኣይ፣ ክነፍዕ ሰብኣይ እንድዩ። ዋዕ፣ ጅግና እንድዩ። ካበይ ምዃኑ ዶ ይፈለጡ? እዋ፣ ኣይፈልጡን እዮም። ጅግና እንድዩ። ሽዑ ኸዓ ተሓጒሱ ምስኣ ደርሆ ኸዓ ሒዙ መጽእ። በቃ፣ ነቲ ዘይብሉ ክሳዕ ሕጂ እዚ ምስ መነባብሮ ተኣሳሰር፣ ምስዚ ምዕባለ ናይ መነባብሮ ተኣሳሰረ እዩ። ዋላ ናይ ቀደም ሰብ ኣይትርእን ዲኻ ንስኻ ሕጂ? ዋላ ምስኡ ከወሃሃደልካ ኣብቲ ልዕሊ ሕቶኻ። እዋ። ቀደም ዝመጽእ ሰብ ገጽካ እዩ ዝርእየካ። ገጽካ እዩ ዝርእየካ። ከምቲ ኢሉ ገጽካ ይርእየካ። ከመይ ኣለኻ? ጥዕና? ደሓን ደለኻ? መዓስ ደኣ መጺኻ? ከመይ ኣለኻ? እቲ ዝበካ ንጃህራ ይበካን እዩ ቀደም። እዚ ቅድሚ 70 ዓመት። እቲ ዝበካ ንኽጀሃር ኣይኮነን ዝበካ። እቲ ዝመጸካ ከኣ ንኽብለጸልካ ይመጽእ። ክልቲኡስ ምስ ሕውነት ተቋረነ ነገር እዩ። ከመይ ኣለኻ? ጥዕና? ዋይ ወደኮይ፣ ደሓን ደለኻ? ከመይ ኣለኻ? ጥዕና? ኣበይ ደኣ ጠፊእኻ? ተናብዕካ? ንስኸ ከመይ ኣለኻ ኣስመራ? ኣስመራ ስራሕ ከም መንግስቲ ከመይ ኣሎ? ገለ በሃል። ሕጂ ገጽካ ዘይርእዩ ከኣ መጺኦም። ኢዳ፣ ከመይ ኣለኻ? ጥዕና? ሓንዶ? እቲ ስእልታት ይርእይዎ። ከመይ? ዋዕ፣ እንተ ኢሉ እኳ፣ ሕጂ እንታይ ምስካ፣ እቲ ሰብሲ ወላ በረኣያ ይቕየር ኣሎ። ህላውነትካ እንታይ እዩ ትርጉሙ? ኣብ ከተማ ተቐሚጥካ ነፊዕኻ ዶ ኣይነፋዕኻን እዩ? ብኡ እኮ እዩ ሰብ ዝጻላእ ዘሎ። ቀደም ግን እንታይ የራኽቦ ነይሩ? እታ መሰረተ ሕውነት እያ ተራኽቦ ነይራ። ሕጂ ግን ወላ ይትሃቦሲ እንተዘይነፊዕኻ ዝጸላእካ፣ ኣይ፣ ካላእ፣ ኣይ፣ ወድያይ ደኣ፣ እዞም በዓል ወዶ እኮ እዩ ዘይኮነ፣ ኢልካ ገዝኡ ጭቃ ሚቃ፣ ከምኡ ንኸምኡ ደኣ ምሳና እኳ ምተቐመጠ ኣብዚ በረኻ እብሉ። ወላ እሶም ከማን ብልጭልጭ እዮም ዝደልዩ። ሕጂ ሲ ዘመነ ብልጭልጭን ዘመነ ቁጠባን ዘመነ ራእስማልነትን እዩ እዚ ዘለናሉ ዘመን ማለት እዩ። እሞ ሎሚ መበል 35 ክፋል እዩ ወዲ ጀበሊ፣ ብፍላይ ሎሚ ከዓ ምስ ጀምዓ ኮይንና ኢና። ኣብሪዮምና እውን ኣለዉ ኣብቲ ኣቀራርባ። ብሓቂ፣ ናይ ብሓቂ። ከመይ ረኺብካዮ ከምዚ ዓይነት ኣቀራርባ? መስተውዓልቲ። እወ። ህድእ ኢሎም ይዛረቡ። ናይ ብሓቂ ክንደይ ሪኦም ከለዉ እወ፣ ምስ ዘይረኣዩ፣ ምስ ዘይረኣየ ሰብ ክዕልሉ እሞ ዕድል ዝብዎ፣ እወ። እሱ እውን ይዛረብ። ንሕና ርኢና ኢና፣ ወዲእና ኢና እሞ፣ እዞም ዘይረኣኹም ከ እንታይ ትፈልጡ ኢሎም ክሓቱኻ ከለዉ፣ እሞ ከመይ ዝኣመሰሉ ጸሓፍቲ እሞ ፈረድቲ ብኸምዚ ዓይነት ኣቀራርባ ግን ለውጢ ኣለዎ፣ ጽቡቕ እዩ። ናይ ብሓቂ፣ ናይ ብሓቂ እቲ ሕቶኦም ከማን ክመርርሲ፣ እቲ ገዛ ሓቢእኻ ክጥዕም ዶ? ነበርካቶ። ኖ፣ ኖ፣ እዎ ማለት መሪር ማለት እዩ። ክመርር ትብል ከለኻ ሓያል፣ ሓያል ኣዘራርባ ስለ ዝኾነ፣ እወ። ኣብ ገዛ ኣዴኻ ሕብኣዮ፣ ንሰብ ኣይትዛረቦ ዝበልካስ ትነግሮም። ኣሃ፣ ይድርኽ ንኸምኡ። ወይ ናብኡ ይድርኸካ። እሞ ናይ ብሓቂ። ኣዚና ነመስግን። መበል 35 ክፋል ዕላል ናይ ወዲ ጀበሊ ሎሚ ብፍልይ ዝበለ ኣቕሪብናዮ ኣሎና። ኣብ ዝቕጽል መበል 36 ክፋል ብሰላም የራኽበና። ወዲ ጀበሊ፣ ቀኒየልና። ክብረት ይሃበልና።